unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten, not created, of one essence with the Father, by whom all things were made, who for us men and for our salvation came down from heaven, was incarnate of the Holy Spirit and of the Virgin Mary, and became man. And he was crucified for us under Pontius Pilate, suffered and was buried, and on the third day he rose from the dead, according to the Scriptures, ascended into the heavens. He sits at the right hand of his Father, and he is coming again in his glory to judge the living and the dead, whose kingdom shall have no end. Yes, we believe in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who spoke by the prophets. And in one holy Catholic, universal, and apostolic church, we confess one baptism for the remission of sins. أوغيتا صلاتنا سميع خاتياتنا خدقلنا كريا لايسون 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 Crealaison, crealaison, crealaison. Crealaison, crealaison, crealaison. Crealaison, crealaison, crealaison. Crealaison, crealaison, crealaison. Crealaison, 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 crealaison. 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 Crealaison, crealaison. Crealaison, crealaison. ቅዱስ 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 እግዚአብሔር ጐይታ ሰራዊት ሰማይን ምድርን ብኽብርኻን ብልግስኻን ሙልአት እየን ወንኹሉ እትመልኽ እግዚአብሔር ኣቦ ምሕረና ወጐይታ ሰራዊት ኣምላኽ ሓያላት ምሳና ኹን ምኽንያቱ ኣብ ጊዜ በከመ ምሕረትከ አምላክነ ወኮበከ አበሳነ በከመ ምሕረትከ አምላክነ ወኮበከ አበሳነ በከመ ምሕረትከ አምላክነ ወኮበከ አበሳነ ብቕዓት ግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገና ክፋድሕንና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። እዙትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኸ እውን ድንግል ኢኺ ኣዳይ እግዚኣብሔር ጽባዖት ጐይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ናይ ንስሓ ጸሎት ኦ ጐይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ
رحرحن مفكر سبن سلزخون كام أنت قدس مكالك تعرقنا نحدقلنا أو أملاخ بسلام كنا حدر سلامات ليتابنا أبزانا يدك أسك زينا كاب كل شنكتنا أكبرنا كاب كل غفاتن كاب كل فتنا سلام كحلونا خا ناي سلام ملاك على أخلنا بس أقام برراهي أنت مفكر سب بزخون حد ودخا قويتنا أملاخنا مدحنا يسكرسس تبون مسؤون كبري وداسي قرمان زلك معريخا مزخون وهابيوت منفذ قدسين مسقانا يقبعك حج النزل عالم آمين دحر نفس وكف ساعات زصلى صلوت او قويتا محرنا محرت كونا بزحلنا او امنو وكف ساعات غزين او بسماي مدرين بخبرت سجللك كرسوس من املاقنا بعلنا ويت عقسن بزحمرتن بسنيات ملاغان روحنتهم انا زقدام يم حاتياتنياتاتون التمحر نحات ابن الساعات مليس بهوات كنبر برموت زي تدلي من تصبيهم زله تسفى سمايات كرهبو نقول لهم نبدا احنا تتقدم اقويتا بزا ساعات زي انا بكل ساعات لما انا نتقبل هوتنا انا علنا تزازات كنقبر مرحنا منفسنا قدس سقانا حساباتنا انصه تمنيتنا ونسمر حمامنا فوس حاتياتنا حدا قالنا خب كله خفا عزن سكيات بنرأنا بهلونا يمكن عقب بقدسان ملاك تخحلونا انا بودات امنات كان مرهم انتي نابت زي مرمرن زي وسن فلتت كان بس عدلنا نسخان زي العالم بروخيخا امين بمسقانا خمزيلنا خنصلي بقعات كبرنا بسمايات تنبر ربنا سمكاي قدس منقصات مساء فارك سمايكم دمام دريكو نعلة انجيرانا لهم هبنا نحنا نزبدلنا بدلهم حرقنا لهم بدلنا نفسنا نحدقلنا أبقفات احنا نمبر فتنايت اتونا منقستين حيلين كبرين نزل ألمنا تقيموا أمين ودنا بسنقل مريم نايب تشكري ملاح سلامتا سلام لك اللهم سبحون دنقلي خي أدك جابر قويتا سراوي سلام لك اللهم صخا بن الشبرخ يا أخي فلغر سخون بروخيو سقاك جابر مساخيو وفسيت دسي بالكي حياتنا خلقلنا نفور ودخي يسوس كريستوس من تنا مهلتنا من لنا نايروب عليت أنا أقويتا محرتك عبد لنا قلتفات ورد برهان قز كارما عبد نفسنا يكون زاد احنا محرتك يمسا زحقسنا حيوانتك يقلس أقويتا قاب كل أكين قاب كل ستاتن حلونا كم تتزرب كايد ما تقبلنا أما نقولنا أما نقولان سلام قبر نتجاجينا بخات مرسد تخل نسخاي خامو عبد قصر زي بلو بتخان سجدل كلنا نبغى أبزقنا لقزيت سمعنا نسخاي خا خامنا تصورن حتياتنا تعجس نسخاها كما يجابير أملغنا نسخا محاريخا اسم محاري أنت اجزي أبهير أملاكنا ربنا سمكاي قدس منقصات مسا فاركا خمتا بسمايكم دمام مدريكون عيلة انقرانا لمحبنا أنا نزبدلنا بدلهم كم زعدقنا لهم بدلنا لسنا لقلنا كاكل فادحنا النمبر أفتنا يتتونا منقستن حيلن كبرن زلالنا كايمامين هو ذاتي مريم بناي كندوس قبري ملاك سلام لكله علينا أخي دنقلي سقاخون دنقلي عدي جاكي صوات قويتا سراوي سلام لكلهم سرقان سبرقي فرقر سوم بريو ومليتا سقا جابير مساقي وفسد الدس بالكي حاتياتنا أخسر يلنا نفت ودخي يسوس كريستوس منتانا محرات لمن لنا أمين نسقاخ لقزير ودع بسلزخنكا نبز عالم زيد تقلت كان عندك سبب كتكنا خنن كتعبدن كاخا حرياتك سنيات تبن السقاي خامو عين باريخا كل صعب سنيات كابني نهزب خام دحنت من السقاي خا كترب فقارك تقلتك كما خا محرن قدسنا املاق من الله حجر ما كم بزرها ربلنا كم عبيت محرت كارما ابسانا دمسس لمن كل ساعه نزل علم امين نايسر كليتون او ابشر بيلتن براملخنا ملاقت تمسكن انت ودسنا قدس ما دركا زخون الدراش كنا عتوز عدل كنا نسقاي خامس كنا قدسنا أنا حسبنا يسرك مسكنا خن فيلك
እስኻናይ ኩልና ምሕፅንታን ልማንን ተቐበል ሰማይ ምስርካነ ሰውል ሰናይ ጨና መዓዛ ብእምነት ሃበና ንኩልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ ነጋርና ካብ ምንድላፅ ናይትና ድማ ካብ ንብዓት ነፍሰናን ካብ ናይ ሓጢኣት መታድሕን ብጸሎት ኩለምቶም ካብ ፍጥረት ዓለም ዘስመረኻ ምስተን በኣኻ ዙዳሓነ ሓውሰና ብሓደ ወድኻ ምስኡንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም አሜን በእንተ ስላሴከ እግዚኦ ተሳለ በእንተ ስላሴከ እግዚኦ ተሳለ በእንተ ስላሴከ እግዚኦ ተሳለ በእንተ ህላዌከ እግዚኦ ተሳለ በእንተ ርደትከ እግዚኦ ተሳለ በእንተ ትስብእትከ እግዚኦ ተሳለ በእንተ ልደትከ እግዚኦ ተሳለ በእንተ ማሕፀና ዘጾረከ እግዚኦ ተሳለ እንታይ ዳዊሃ ለገሰሳከ እግዚኦ ተሳለ አብራኪሃ ለሃቀፋከ እግዚኦ ተሳለ ታጥባቲሃ ለሃጸናከ እግዚኦ ተሳለ ተከናፍሪሃ ለሳማከ እግዚኦ ተሳለ እንተ ዘባና ዝሃዘለከ እግዚኦ ተሳለ እንታይ ጋሪሃ ለአንሰሷ ምስሌከ እግዚኦ ተሳለ በእንተ ግዝረትከ እግዚኦ ተሳለ በእንተ ጥምቀትከ እግዚኦ ተሳለ በእንተ ጾምከ እግዚኦ ተሳለ በእንተ ሕማምከ እግዚኦ ተሳለ በእንተ ተእህዞትከ እግዚኦ ተሳለ በእንተ ጽፍዓትከ እግዚኦ ተሳለ በእንተ ዘሰለቡ ክዳነከ እግዚኦ ተሳለ በእንተ ቅስፈትከ እግዚኦ ተሳለ ኩርዓትከ እግዚኦ ተሳለ ቀኖትከ እግዚኦ ተሳለ ስቅለትከ እግዚኦ ተሳለ ሞትከ እግዚኦ ተሳለ ርግዘተ ጎቦከ እግዚኦ ተሳለ ውእዘተ ደምከ እግዚኦ ተሳለ ግንዘትከ እግዚኦ ተሳለ ዝህርከ እግዚኦ ተሳለ ብካያ ለእምከ እግዚኦ ተሳለ ታተና ለእምከ እግዚኦ ተሳለ ተጋራ ለእምከ እግዚኦ ተሳለ እንተ ትንሣኤከ እግዚኦ ተሳለ እርገትከ እግዚኦ ተሳለ እንተ ሥጋከ ወደምከ እግዚኦ ተሳለ እንተ ዳግም ምጻትከ እግዚኦ ተሳለ እንተ ዳግም ምጻትከ እግዚኦ ተሳለ እንተ ዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐረነ እግዚኦ
ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተሰባይከ ቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠብለልከ በአጥርቅት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተገዘርከ አመሰምን ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘምርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘልህከ በበህቅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተዓዘዝከ ከመ ገብር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጾምከ 40
أملاكنا ومدهانينا ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ሐረይከ ሐዋርያተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአንሶሶከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሐጸብከ እግረ አራኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰሩከ ድኅሬተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግዕ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራቂ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጸፍኡከ መልታህትከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰለሙከ ክዳነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰለቡከ ዘቀሰፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስምዓነ አምላክነ ወመድኃኒነ
ክርስቶስ ዘአስተጌጸሉከ አክሊለ ጾክ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘአጾሩ ከመስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘቀነውከ እደዊከ ወእገሪከ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአስተዩከ ቢያዘ ምስለ ሞት በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘተአገስከ ጽእለተ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘጥምከ ሞተ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘረገዙከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘአዋስከ ደመ ወማየ በእንቲአነ ስምአነ አምላክነ ወመድኃኒነ ኦ ክርስቶስ ዘአውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘገነዙከ ዮሴፍ ወኒቆዲሞስ በእንቲአነ ስምአነ አምላክነ ወመድኃኒነ ኦ ክርስቶስ ዘወደይከ ውስተ ዝህር በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘተንሣእከ አመ ሣልስት ዕለት በእንቲአነ ስምአነ አምላክነ ወመድኃኒነ ኦ ክርስቶስ ዘዐረገ ውስተ ሰማያት በእንቲአነ ስምዐነ አምላክነ ወመድኃኒነ ክርስቶስ ኦ ዘፈኖከ መንፈሰከ በእንቲአነ አነ አምላክነ ወመድኃኒነ ኦ ክርስቶስ
ወትመጽእ ዳግመ በስብሃት በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘትኮንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ተስፋሆሙ ለኵሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ክርስቶስ ካይበን አስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቁ ወንወድስ ቤት አምሪሃ ብዝሃ ለእመ ጸባዖት ንጉሥ እለትነብሩ ተንስኡ ወእለ ታረምሙ አውስኡ ማርያምሃ በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መራተ አብ ወእመ በግ አንቲ ማርያም ሮጋቲ ማርያም ሰናይታ አንቲ ማርያም ወብሩክ መድኃኔ ኩሉ ዓለም ኤሎሄ ኤሎሄ ዘአመ ትብዬ በጽራህከ ተማሂፀን ምህላነ ስማ አምላክ እግዚአብሔር አብ አዝየ አዝየ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈስ ስረይ ለነ ኃጣውኢነ አልብነ ረዳኢ በጊዜ ምንዳብየ ወሐዘን እስመ ዘእንበሌከ ባይደ ኢነ
ወለጻድቃንሰ ምግባሮሙ ትምህሮሙ ለነሰ ለእለ አልብነ ምግባረ ሰናይ ለእመ ሀርከነ ውእተ አሚረ ትሰመይ መሃርየ ሃረነ አብ ሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳህልከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳህልከ ሃረነ አብ ሃሌሉያ ሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳህልከ ለከ ንፌኑ ስብሐተ ወለከ ነዐርግ ሃረነ መሐሪ ኃጢአተነ አስተስሪ ዋድህነ ከማኅፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተሳሃለነ ብዛ ምሕረት ደምስስ አበሳነ ወፈኑ ሳይልከ ላዕሌነ እምኀቤከ ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለ አብ ሳሂለከ መሐሪ ኢታጥፋነ ተዘኪረከ ዘትካል ምህረት እስመ መሐሪ አንተ ብዙ ሳህልከ ለኩሎሙ ለይፄውኡከ ይፄውኡከ በጽድቅ ወትረ ከሃሊ ዘውስተ አድኅኖ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃሉ ንሳሎ ለአብ ፈኑ ለነ ሳሂሎ እስመ አብ ያእክል ለዘሳአሎ ሃሌሉያ ስብሐት ሎቱ ይደሉ ሃሌሉያ
አኮቴት ለቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ እዝየኒ መኑ ተስፋዬ እግዚአብሔር ውሰድየከ እግዚኦ አማሃፅን ነፍሰየ ሀበ አምላከ ሃፅን ነፍስየ ሀበ ንጉሰ ስብሐት ሃፅን ነፍስየ በእግዚእ ወአምላክየ አመሃፅን ነፍስየ እምኩሎ ምግባር እኩይ አድኅና ለነፍስየ አበ አምላከ ምህረት አመ ሐፅን ነፍስየ ንጉሰ ስብሐት አመ ሐፅን ነፍስየ እግዚእየ ወአምላክየ አመ ሐፅን ነፍስየ ምግባር እኩይ አድኅና ለነፍስየ ሀበ አምላከ ምህረት ሃፅን ነፍስ ሀበ ንጉሰ ስብሐት ሃፅን ነፍስ በእግዚእየ ወአምላክየ ሃፅን ነፍስየ ኩሎ ምግባረ እኩይ አድኅና ለነፍስየ ንስአሎ ናስተምሮ አምላክነ ጻድቅ እስመ ጽድቅ ቃሉ ዘይክል ኩሎ ወአልቦ ዘይሳኖ ከነዳያን ረዳየ ምንድባን ንናቤተ ማይሰነ ክል ኩሎ ወአልቦ ዘይሳኖ አምላከ ነዳያን ናዛዝየ ህዙናን ዘይክል ኩሎ ወአልቦ ዘይሳኖ አምላከ ነዳያን
ተስፋ ቅቡፃን ንሕና ቤት ተማይጸነ ከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ወበከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግ ከመ አቀብከነ እምነግ እስከ ሰርክ እቀበነ እግዚኦ እምሰርክ እስከ ነግህ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትረሃቅ ወሚጥማተከ ምንነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከመ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሞታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳህለከ ሃሌሉያ ማይደረ ሰላምነ ቅድስት ደብተራ እሞ ለሰማዕት ወእቶሙ ለመላእክት ንዑ ንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ
ለማርያም ወይቤላ ትወልድ ወልደ ወይነግስ ቤተ ያዕቆብ ለዓለም ዋልቦ ማህለቅት ለሰላሙ ንሃብየ እንቲአየ ሰናይ ትርግብየ መዓዛ አፉሃ ከመኮል ወኩሉ ነገራ በሰላም ዓለም ወለዓለመ ዓለም ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አሃ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አኀው ንሃብየ ለዓለም ወለዓለም ዓለም ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አኀው ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አኀው ወንግነይ ላቴን ወንትፈሳህ ወንታሰይ ባቴ እስመ አምላኬቴ ድንግልናቲ አቅሌቴ ዛቲ ኤቴ ትንቢተም ለነቢያት ሞገሰ ስብከቶም ለሐዋርያት እመሙ ለሰማዕት ወእህቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባዕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ሞገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ
መሐረነ ክርስቶስ
ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት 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 መሐረነ ክርስቶስ እግዚኦ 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 መሐረነ
ክርስቶስ እግዚኦ መሐረነ ክርስቶስ ማርያም ርዕተ ወልድኪ ያውፀነ ሳሊለነ ማርያም ለለሰዓቶ ተግባረ እደዊሁ ለወልድኪ ንትባበከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያምከ መሐሪ ሰረይነ እግዚኦ አውርድ ምሕረትከ እግዚኦ አቁርር መዓተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርህ ነፍሳተ አግብርቲከ ወአእማቲከ ኩሎሙ ርሳውያን እግዚኦ ቀቦ ለርእሰ ሊቀ ጳጳሳትነ አባ እግዚኦ ቀቦ ለጳጳስነ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና መንግስተ ሰማይ ኣውርሰና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቀ መወዳእታ ኩልና ጸብቀልና ጀመርናዮ ጾም ድማ ብሰላም ኣፈጽመና ቅዱስ እግዚአብሔር ኣምላኽና ሐዋርያት ከም ተቀበልካሎም ተቀበለልና ስኻት ሪኦ ስኻት ተቀበሎ ጾም ክንጾም ንስኻ ግዘና ብመንፈስካ ተመሪሕና በእምነት ተመሊእና ክንጾመሞ ምድራዊ በረኸትን ምድራዊ ሰላምን ሰማያዊ ጽድቅን ክንረኽበሉ ስኻ ግዘና ቅዱስ እግዚአብሔር ኣምላኽና ጠጥዑሙ ዓድለና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ካበዲና ቅዱስ ድንግል ማርያም በረኸት ረድኤት ክፈለና ብኢድ መላእክት ክሓልወና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይትቀደስ መንግሥትካ ትምጻእ ፈቃድካ ከመ ኣብ ሰማይ ከምኡድማ ኣብ ምድሪ ይኹን ዕለታና ሎሚ ሃበና ንዓና ዝበደሉና በደሎም ከም ዝሓደግናሉ በደልና ንወሰና ደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስቲ ሓይልን ክብርን ዘለዓለም ናት ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ምሕልና ህልና ድንግል ብስጋኻ ውን ድንግል ኣደይ እግዚአብሔር ተባረክ ጎይታ ሰራዊት ሰላም ለክሎ ካብ ኣንስቲ ብረኸት ረኸርሰዎም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሒ ደስ ይበልኪ ኃጢአትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ማረነ ኦ ስሉስ ቅዱስ ማረነ ኦ ስሉስ ጸጋ ዝተመላእኽኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ናብ ፍቁር ወድኺ ጸሊልና ለምንልና ሓጢአትና ከሓድገልና ተንስ ለጸሎት
ለኩልክሙ ምስለ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጹሓን ሐዋርያትካ እነዚህ ንስኻትኩም ትሪኦ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግናኸ ኣይረኣዩ እነዚህ ንስኻትኩም ሰምዑ ዘለኹም ክሰምዑ ደለይ ግናኸ ኣይሰምዑን ናታትኩም ግና ዝርያ ዘሎ አንትኹምን ሰምዓ ዘሎ ኣዘንኩም ብፅዋት እዮም ዘለካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ እስየ ለሰሚዐ ወንጌል ቅዱስ አተ አፋፍም እምኔሁ አጽነነ ሰማያተ ወወረደ ወቆባርህ ታሕተ እገሪሁ አጽነነ ሰማያተ ወወረደ ወቆባርህ ታሕተ እገሪሁ እምኔሁ አጽነነ ሰማያት ወወረደ ወቆባርህ ታሕተ እገሪሁ አጽነነ ሰማያተ ወወረደ ወቆባርህ ታሕተ እገሪሁ አጽነነ ሰማያተ ወወረደ
አጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘሰብከ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓረቐና ከም ቃልካ ክንነብር እስኻ ርድኣና ጾምና ባርኸልና ቅድሰልና ጾመ ድሕነት ጾም ምሕረት ግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብኢድ መላእኽትኻ ሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት ጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ኣሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ብረኸት ንስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ኃጢአትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ወንጌለ መንግሥቶ ጽድቆ ዝኣውፌን ኣውፈይኩከ መንግሥተ ሰማያት ቀሪባላ እሞ እመኑን ተነስሑ እዚ ቃል እዚ ናይ ጐይታናን መድሓናን ኢየሱስ ክርስቶስ እዩ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 21 ካብ ቁጥሪ 6 ክሳብ 14 ንሱ ኸዓ ነቲ መርበብ ናብ የማን ጃልባ ኣቢልኩም ደርቢይዎ እሞ ክትረኽቡ ኢኹም በሎም ሽዑ ደርበይዎ እሞ ካብ ብዝሕቲ ዓሳ ተላዕለ ምስ ሓቡ ሰኣኑ እቲ ኢየሱስ ዘፍቅሮ ወደ መዝሙር ከዓ ንጴጥሮስ ጐይታና እምበር እዩ በሎ ስምዖን ጴጥሮስ ድማ ጐይታ ምዃኑ ምስ ሰምዐ ጥራይ ነበረ እሞ ክዳኑ ተዓጢቑ ናብ ባሕሪ ዘለለ እቶም ካልኦት ደቀ መዛሙርቱ ድማ ካብ ምድሪ ኣስታት 200 እመት ጥራይ ሪሕቖም ነበሩ እሞ ነቲ ዓሳ ዝመልአ መርበብ እናሰሓብዎ ብጃልባ መፁ ናብ ምድሪ ምስ ወረዱ ከዓ ጓህርን ዓሳ ኣብ ልዕሊኡን እንጌራን ረኣዩ ኢየሱስ ከዓ ካብዚ ሕጂ ዝገፈፍኩም ዓሳ ኣምፁ በሎም ስምዖን ጴጥሮስ ናብታ ጃልባ ኣትዩ ነቲ 153 ገዘፍቲ ዓሳ ዝመልአ መርበብ ናብ ምድሪ ጓተቶ ክሳዕ ክንዲዚ ብዙሓት ክነሶምሲ እቲ መርበብ ኣይተቐደን ኢየሱስ ድማ ንዑ ተመስሑ በሎም እቶም
እቶም ደቀ መዛሙርቲ ከዓ ጎይታ ምዃኑ ስለ ዝፈለጡ ካባታቶም ሓደ እኳ ንስኻ መን ኢኻ ኢሉ ክሓቶ ዝደፈረ የልቦን። ኢየሱስ መጺኡ ነቲ እንጀራ ኣልዒሉ ሃቦም፣ ከምኡውን ነቲ ዓሳ። ኢየሱስ ድሕሪ ካብ ሞታት ምትንስኡ ንደቀ መዛሙርቱ ተገልጸሎም እዚ ሳልሳይ ጊዜ እዩ። ብወዲ ዝኣምን ናይ ዘለዓለም ህይወት ኣለዎ። አሜን። ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክነ ወመድኃኒነ ኢየሱስ ክርስቶስ ምድረ ትንሣኤሁ ሙታን ቅድመ ዕርገቱ ውስተ ሰማይ በረከተ ጸጋሁ ወሃብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ቅዱስ
በስብሐት ይኮን ሕያዋን ወሙታን ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳለን ጸጋሁ ለእግዚአብሔር የሃሉ ምስሌክሙ ምስለ መንፈስከ ኩትእዎ ለአምላክ ርቱዕ ይደሉ መድኃን ነፍስናን ዝኾንካን ዘይትልወጥና ኻና ኣብ መሰረት ጥበባትን ዓቀባ ኣልባብናን ዕልብናና ዘብራኻልና ጸልማት ሕልናና ርሒቃብናትካ ኣይምሮ ዝኸለልካና ንስኻኻ ነቲ እንትፋት ተወፌ ናይ ጥሰብ መስቀሎ ወድኻ ድሓንካዮ ብዘይጠፍእ ሓደስካ ብትእዛዝካ ድማ ስሕተታት ጠፈነ ትጠፈረለኻዮ ብሞት ወድኻ እንተወጀኻዮ ኦ ጎይታ ምእንቲ ዝንሕና በሮትካ ነመስግነካ ኣሎና ካለና ሊቃነ መላእክት ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋሲ ብኣኮዴት ማህሌትን ኩሉ ሰዓት ዘመስግኑኻ ናይ ኩሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ሃልዎ ዝኾነ እወ እቲ ባህሪ ሰብ ንምድሓም ስጋት ተገልፀካል ካብ ኣሩጣት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ሳልሳ ጊዜ ውዳሴ ነቕርበልካ ኣለና ነፍሲ ትሑት ዝርኢ ንጭንቕ መንፈስ ሸለል ዘይበለን እቶም ተሰዱ ዝቕበሎም ዝረደሙን እቶም ረግረግ ሓጢኣት ተዋሒጦም ምሳቐይ መድሓኒ ንጥመያት ዝሓልን ግፍዓት ዝበቀለሎም ዓርቂ መናን ጻድቃን ዝምስክረሎም ንንጹሓን ምሕደር እዮም ብጽድቂ ንዝጽውዕዎ ሰማዒ ንበበለት ከዳን ዘታማት ዝኣሊ ነታ ምዕራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቁን መራህ ዝህብ ኦ ጎይታ ከየረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንምስል ኣለና بآخام فقر ودخان قويتانا إيسن بمسكانان صنعات زلكان زل عالم عالم زبتو لك سبحان العالم سبحات الآب لزعن كهن كبر جلو سبحات والفوسن صنعهما جلو سبحات لمن
መንፈስ ቅዱስ ለዝሃወፀነ እምአርያም ይደልዎ ለመንፈስ ቅዱስ አሜን ይበሉ። መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለምነና መሐረ አምላክ መሐረና ይቅረ በሃላ አምላክ ረበለልና እትምሕር ምዃንካ ይቅረ ትብል አምላክ ምዃንካ ፈሊጥና አቤትካ ተረኺብና ካባኻ ይቅረታ ካባኻ ድማ ምሕረት ንልምና ኣለና እሞ ከምቶም ይቅረ ዝበልካሎም ይቅረ በለልና ከምቶም ብዓይኒ ምሕረትካ ጠመትካ እዮም ንዓና ድማ ብዓይኒ ምሕረትካ ጠምተና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ጀሚርናዮ ዘለና ጾም ድማ መፈፀምታ ምፅሓና ስኻ ትሪኦ ስኻ ትቕበሎ ጾም ግበረልና ካብ ልምዲ ካብ ባህሊ ወፂና ብመንፈስካ ተመሪሕና ብእምነት ተመሊእና ክንጾሞ ድማ ስኻ ሓግዘና ቅዱስ እግዚአብሔር ኣምላኽና እጾም እዚ መዓዝ ዘቁርር ምሕረት ዘውርድ ህይወትና ለዊጡ ድማ ናብ ሰማይ ዘጠምት ግበረልና ነቶም ናብ ንስሓ ናብ ቁርባን ዘይቀረብና ድማ ናብ ንስሓ ናብ ቁርባን ዘቕርብ ጾም ግበረልና ቅዱስ እግዚአብሔር ኣምላኽና እዚ ቤት እዚ ኩሉ ሰብ ዝድሕነሉ ዝረሓቐ ዝቐርበሉ ዝጠፍአ ዝምለሰሉ ዝወደቐ ዝትንስኣሉ ዝሓጠ ድንስሓሉ ኩልና ብንስሓ ገርና ቅዱስ ስጋኻን ክቡር ደምካን በሊዕና ሰማያዊ ሃገር ንወርሰሉ ቤት ግበረልና ኣብዚ ቤት እዚ ዝበፅሕ ኩሉ ጸሎት ድማ ንዓኻ ንክብሪ ንቅድስና ንዓና ድማ ገጽካ ንመርኣይ ግበረልና ቅዱስ እግዚአብሔር ኣምላኽና ከምዚ ዝቤት ብፅቡቕ ተሃኒፁ ዘሎ ንሕና ድማ ኣብዚ ቤትካ ዝኾይንና ብፅቡቕ ብቓልካ ውሽጥና ክህነፅ ውሽጥና ክፅብቕ ድማ ስኻ ሓግዘና ኣብ ኣዴና ቅድስት ድንግል ማርያም በረኸት ረድኤት ክፈለና بيد ملاك تحلونا كم تناور يا زمهر كيوم بسمايات تنبر أبونا نبلنا نسوع كلنا كاي غاركا خمتا بسمايكم دمام لا تنجرنا على مهبنا لا نزودنا بدلنا كم تحلنا بدلنا نوصلنا لكن أكفارنا نمبر فتنا منجستن حيلن كبرن زلالمنا كيمامين بهلنا خير دنقلي خير بسقاخون دنقلي عدك زابير قويتا سراويت سلام لك الله رخر سخون بروخيو اوم لتسقا زابير مساخي وفسي دسي بالكي حتياتنا خالد قلنا نفكر ودخي يس كريستوس من تانا محرت لمن النامين بسم آب وولد ومنفس قدوس أهادو أملاك أمين كما يوعلكم كما يمسيكم كلكم أبتاتن أديتاتن أحواتن أحاتن أبزتا فلالي بوتاخنكم نزي نايسركي صلاة مهلا مسانا حبيركم أنا زمسخم كما يكنيكم سلام እግዚአብሔር أملاخنا أبززل لكم نعاخاتكم يخون قدوس እግዚአብሔር أملاخنا سناي فقادو خوينو أبعد مينا إذا معلت زيان إذا سعد زيان هبو نتا ذهبنا ساعة معلت دما أبززلنا يخوينا بزقبرلنا كان مسجنو بزدلنا يكن لمنا بزعبسنا يدما يقرب لنا خنبلو نصلوات نمهلا نتكملا حيل سل ذهبنا كبرن مسجانا نعو يخون كله زبصحنا يصلت
تمهللنا يوم هلل دما أملاخنا سمع أملاخ مو سميعوا معات كورلنا محرات كوردلنا حتياتنا دم سيسدما ولديلو حقفنا دما سناي فقادو يخنلنا أقدم أبلنا وانجيل يوحنس مراف أسران حدن كاب قطر شدش ساب 14 أنبيبنا نيرنا دقيمة كم ببقى وانجيل يوحنس مراف أسران حدن كاب قطر شدش ساب 14 نسخة نتمربب نبي من جالباب بلكم دربي ومو كترغ بيخم بلوم شعو دربي ومو كابز حتى عسات على مسحبو سأنو إيسوس ذفقرا ودى مزمر كان بيتروس قويتان أنبر يبالو سمان بيتروس دما قويتان مخانو مسمع ترايين برمو كدانو تعاتقون بحري زلله ثم قالوا ودك أما زامرت دما كم مدري أستات كل التمئت أمة تراي رحقهم نبرمو نتعاساز مال أمر باب الناس حبوا بجالبا مسو نام مدري مسورة دخاء وهرن عسى قبل عليون انجران رأيو يسوس كا خبز حجيز قففكم مع عسى أمسو بلم سمام بيتروس نبتا جالباتيو نتمئتن حمسان سلستن قزفت عساز مال أمر باب نام مدري قواتتو كساعخن دزي بزحات كنا السمسي اتمر باباي تقدن يسوس دما نعوتا مسحو بلم تام دك أما زامرت قاقويتا مخانو سلز فلتو كباتاتو محدكوا نسخا من يخائلو زحاتتو كحاتو زدفره يلبون يسوس مسيو نتنجرا العلهبم كمون نتعسى يسوس دحري كموتات متنسؤو ندك أما زامرتو تقل سلم إذا سالسا جزي أيو بود زأمن نايزل عالم هيوات اللو كم فقادك زيابيهر أملاخنا مبار نحجي مزاربيت أرئستنا كابزا زنببنا يا معراف قطر شدشته شعو دربي ومو كابز حت عاسات تلعله مسحابو سآنو التبل كتكون ايام نعين ززارب زيابيهر لسانيك قبئ نعغاتكم نعد سمعو دما منفس قدسو لإخو مساخو تأذانكم كخفت زيابيهر أملاخنا سناي فقادو يخنالنا أبتا قطر سلستان تدارينا سمعن بيتروس دما أنس عساك قفف كخيد إيا بلوم نساتهم كأن حناون مساخان خيد بلوو وصيامنا بجال بأتو بثاليتتئا حادكوا أي حازون اتبحري عساس لزين بروا أي كونن عساون بليتي زقفف زياتهم بليتي كيدهم نتسرح حيفلت ونيم أي بقوامين كي بهال دما هل فيه هواريا بيتروس مسحوو كمون يوهانسني أي قبن ويتاخذ وعم كله كم مقفاف عسايو سوي عوام نيرو سراحته مكر اللوم حسازر كبلو ساعات معلتن وجزين فلتيهم تبحري عسان رويو تزغدوا جزيون عساز قففلو جزي ينرو جنبت علي تتيا حنتكوا أي حزون إلو مغنياتو نأجزي أبيهر انت زي حجنا بسمو انت زي قرنايو بقالو انت زي تمرحنا نعود ما انت زي حتيتنا قداف زي حزنايو كنحسي زي حزنايو ونكاب إدنا تفعنا قداف أبرحو زلخن رئسي أبقد مينا زلون مرأيوسي إنا كسلمتنا يخئل أيو ليت بملئتا حنت غي حزو حنت غي رغبو خمز حدور مسرائقنا قويتا نتمربب نابي يمان أبلكم دربي ومو تايك تقبريكم كترخبو إيكم بلوم
كترخب إيخم مسبلم ترتر حديرهم ديم من يخاسخهم تبلن نايلهم ديم ليت بملئتا خندل حدير ناير خبنان مرببنا دا أحن ساب دي كونه ملؤ ليت دينا خندر بيوت أني حنا أيبلوان كترخب إيخم مسبلم كرخبو كم مخانوم أمينم بؤو مرببم نبي مان دربي ومو كابز حتى عسى اطلع له مسحابو سعانو كبرنا أملاخ يخون أبوتات أديتات أحوات أحات لو مصورنا لو من داليو لو كل نجرنا نبى أملاخ نتن دربيو نبى أملاخ تن معقبه زين خونا زلنا يمخنان زين رئ زلنا يمرأنان زين نسمع زلنا دما أي مسمعنان أما شعور دربي ومو كابز حتى عسى زتل عليه مسحبو سأنو وانجل لقاسون مراف حمشته كاب قطر ربعته كساب شدش زلن تدارينا زراب واو مسود اخا نسمعنا بتعمق قرب لمو مرببكم من مقفاف دربي بلو سمعن كأممهر ليت بملئتات عيرنا زحزنا يبلنان بقال كاغنا نزم مربب ادربي يلو ملسلو إذا مسقبرو عزي بزح عسى حزو اتمربون تقدى حجون كبرنا أملاخ يخون نتناي برخة أملاخنا كبرن مسقانان يبص حيو نهواريا بيتروس أبزق على أبزق تقصنا يو دس زبل انتايو نابع ميو قراب ما مرببكم من مقفاف دمّا مرببكم نمقفاف دربيو مسبلو سمعن كا ممهر إلوه ليت بملئتات عيرنا زحزنا يو يبلنان بقال كاغنا نز مربب دي دربيو إلو ملسلو بفقادكا بقالكا بتزبلكا نغنا نعاها أمين انتاي قبرو دربيو إلوه أبوتات أديتات أحوات أحد أبون دينا حديرنا نيمان نسأقام مربابنا خندربن دينا حديرنا أيبالن هواريا بيتروس بقال كاغنا نز مرباب زي دربيو إلو ملسلو زي مسقبرو دما اتمرباب كساع زقدد دما عسى ملئ سلامنتا يتمربب عسى ملئو نتزبلهم قويتا سميعهم سلت تعززو نابت دربي ومربب كم زبلهم سلت دربيو بقالو أمينهم دما سلت دربيو ليت بملئتها حساسي لهم زسعنو تناي برخات أملاخ مسعتهم سلت زنبره قبرو مسبلهم مسقبرو قنا اتمربب كسع زقدد عسى حزو أبوتات أديتات أحوات أحد لم كله تسعين النالو كم زي ملئ لي تسعيرهم حنت زي حزو بمنفسخن بسقا بكل نجار ما أنا أنتي كوين النالو متحازو سئنا لنا أما حجون كل نجار كتسبق لنا كل نجار كتعملنا كل نجار ما محازوهن كل انتهي نبلو كم قال كان بلو بقال كان بلو بسم كادما يخن نبلو
ወንጌል ዮሐንስ ምዕራፍ 2 ቁጥር 5 አዲኡ ኸዓ ነቶም ተዓጠቕቲ ንሱ ዝብለኩም ከዓ ኩሉ ግበሩ በለቶም። እዚ ምዕራፍ እዚ ብተደጋጋሚ ሰሚዕናዮ ኢና። ኣብ ቃና ናይ ገሊላ ጎይታ ምስ ደቀ መዛሙርቱ ተዓዲሙ ምስ ከደ ኣዴና ቅድስቲ ድንግል ድማ ኣብኡ ስለ ዝነበረት ነቶም ሰቡራይ ዝቐረቡ ወይኒ ምስ ተወድኦም ንጎይታ ተወዲእዎም ኢላቶም ነቶም ተዓጠቑ ድማ ኣዲኡ ከዓ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። ድሕሪኡ ማይ ነቲ ኣጋንዕ ምልእዎ ምስ በሎም እሳቶም ድማ ከምቲ ኣዴና ቅድስቲ ድንግል ማርያም ዝበለቶም ኩሉ ዝበሎም ምስ ገበሩ ድማ ነቲ ማይ ባሪኹ እንታይ ገበሮ? ናብ ወይኒ ለወጦ። ኣቦታት፣ ኣዴታት፣ ኣሕዋት፣ ኣሓት ንሱ ዝብለና ተገይርና እኮ እታ ንሕና ንገብራ ንእሽተያ ኣምላኽና ዝገብረልና ግና ዓብይ እዩ። ትሕና ንሰርሖ ቁሩብ እዩ፣ ኣምላኽና ዝሰርሖ ግና ብዙሕ እዩ እሞ ሽዑ ደርበይዎ እሞ ካብ ብዝሕቲ ዓሳ ተላዕለ ምስ ሓቡ ሰኣኑ ዝበለቶም ንሱ ዝብለኩም ግበሩ ስለ ዝበለቶም ማይ ምልእዎ ምስ ተባህለ ድማ ኩሉ እንታይ ኮነ? እቲ ማይ ናብ ወይኒ ተለወጠ። ሎሚ ለውጥ እንደሊ ኣለና። ሎሚ ኩሉ ሰላም ተወዲእና ኣሎ። ሎሚ ድማ ዝጎደለና ክምላኣልና፣ ነቲ ዘይብልና ክህበና፣ ነቲ ዘለና ኸበርክተልና ሎሚ ንሱ ዝብለና ኩሉ ክንገብር ይግባአና። ኣብ ዕብራውያን ምዕራፍ 11 ቁጥሪ 8 አብርሃም ናብቲ ንርስቲ ክቕበሎ እተኣመመሉ ስፍራ ክወፅእ ምስ ተፀውዐ ብእምነት ተኣዘዘ፣ ናበይ ከም ዝኸይድ ከይፈለጠውን ወፀ። ኣብቲ ኦሪት ዘፍጥረት ምዕራፍ 12 ተዳሪእና እግዚአብሔር ኣምላኽ ንኣብርሃም እንታይ ኢልዎ? ካብ ዓልየትካን ካብ ስድራኻን ካብ ዓድኻን ናብቲ ኣነ ዘሪአካ እንታይ ግበር ኪድ ኢልዎ። ኣብርሃም ድማ ሰበይቲ ሳራን ወዲ ሓውሎጡን ሕጁ ብእምነት ተኣዚዙ ናብ ቃንቆም ዘይፈልጦም ናብ ቅድሚ ሕጂ ኸይድዎ ዘይፈልጥ ነቲ ቦታ እውን ዘይፈልጦ ተኣዚዙ ውን ናበይ ከም ዝኸይድ ከይፈለጠሲ እንታይ ገበረ? ተኣዚዙ ወፀ። ኣቦታት፣ ኣዴታት፣ ኣሕዋት፣ ኣሓት ሎሚ እኮ ውፁእ ካብ ዝበለና ኣምላኽ ምውፃእ ኢና ኣቢና። ግደፍዎ ዝበለና ኣምላኽና እኮ ምግዳፍ ኢና ኣቢና። ኣብርሃም ናብቲ ርስቲ ንርስቲ ክቕበሎ እተኣመመሉ ስፍራ ክወፅእ ምስ ተፀውዐ ብእምነት ተዓዘዘ፣ ናበይ ከም ዝኸይድ ከይፈለጠ ድማ እንታይ ኮነ? ወፀ። ምክንያቱ ትፅውዖ ዘሎ ትዝእዝዞ ዘሎ እቲ ኣነ ናብ ዘሪአካ ስፍራ ኺድ ዝብሎ ዘሎ እንታይ እዩ? ዓብይ እዩ፣ ፈጣሪ እዩ፣ ኩሉ ዝሓዘ እዩ፣ ኩሉ ድማ ዝኽእል እዩ። እሞ ኣብርሃም ድማ ተኣዘዘ፣ ናብቲ እግዚኣብሔር ዝበሎ ድማ ከደ እሞ ኣብኡ ድማ እንታይ ኮነ? ንበረኸት ኮነ። ኣምላኽ ኣብርሃም ችዳን ኣብርሃም ኣይትረስዕ እናበልና ኣብ ጸሎትና ኩሉ ግዜ ንዝክሮ ኣብርሃም እንታይ ስለ ዝገበረ እዩ? ስለ ዝተኣዘዘ እዩ። ብእምነት ተኣዚዙ ስለ ዝወፀ እዩ። እሞ ሎሚ ምእዛዝ የድልየና ኣሎ። እዞም ደቀ መዛሙርቲ መርበብኩም ናብ የማን ጃልባ ኣቢልኩም ደርብይዎ ምስ ተባህሉ ተኣዚዞም ደርብየ እሞ ብኡ ንብኡ ድማ ምስ ሓቡ ክሳዕ ዝስእኑ ድማ ሓዙ ብለና። ኣብ ካልኣይ መጽሓፍ ዜና መዋዕል ምዕራፍ 31
ቁጽር 21 ድማ በአገልግሎት ቤት አምላኽን ብሕግን ብትእዛዝን ድማ ንአምላኽ ደርዩ ዝጀመሮ ኩሉ ዕዮ ብምሉእ ልቡ ገበረሞ ሰለጠሉ። ክብርና አምላኽ ይኹን፣ ክብርና አምላኽ ይኹን። በአገልግሎት ቤት አምላኽን ብሕግን ብትእዛዝን ንአምላኽ ደልዩ ዝጀመሮ ኩሉ ዕዮ ብለና ኣሎ። ምክንያቱ ንመን ደሊኡ ጀሚርዎ፣ ንመን ደሊኡ ዝዓየነሩ፣ ንመን ደሊኡ ዝሕልዎ ነይሩ፣ ንመን ደሊኡ ኸ ነቲ ሕግን ትእዛዝን ዘኽብሮ ነይሩ? ንአምላኽ ደልዩ ኩሉ እንታይ ገበሮ? ብምሉእ ልቡ ገበሮ እሞ ሰለጠሉ። ንአምላኽ ተሕጅካ ኩሉ ይሰልጥ፣ ኩሉ እኮ እዩ ዝቐንዕ፣ ኩሉ እኮ እዩ ዝፅብቕ፣ ኩሉ እኮ እዩ ዝጥዕም፣ ኩሉ እኮ እዩ ካብቲ ንሕና ንፅበዮ ንላዕሊ ዝኸውን እሞ እዚ ቃል እዚ ንመን ተስፋ ተጻሒፉ? ንዓይ ንዓኻትኩም። እዛ ጥቕሲ እዚኣ ክሪኣ ከለኹሲ ብምሉእ ልብና ንአምላኽ ደሊና ነዚ ቤት እዚ ስለ ጀመርና ኣየስልጠልና ዲ አምላኽ? ኣስሊጠልና እምበር ታሪክ ዲና ንነግር ዘለና ኣይኮነን። እግዚአብሔር አምላኽና ታሪክ ዝንገረሉ እኮ ሓንሳብ ንዝሰርሐ እዩ። አምላኽና ግና ኣብ ደቂቃ ኣብ ሰከንዲ ኩሉ ግዜ እንታይ እዩ ዝገብር? ተኣምር እናገበረ እዩ ዝኸይድ እሞ ንሕና ድማ ንተዓዘዝ ክሰልጠና ብምሉእ ልብና ንግበሮ እሞ እግዚአብሔር ድማ ከስልጠልና እዩ። ወንጌል ዮሐንስ ምዕራፍ 5 ይቕረታ ምዕራፍ 15 ቁጽሪ 5 እቲ ጉንዲ ወይኒ ኣነ እየ ጨናፍር ከዓ ንስኻትኩም ኢኹም ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ እቲ ኣባይ ዝጸንዕ ኣነ እውን ኣብኡ ንሱ እዩ ብዙሕ ፍረ ዝፈሪ። ክብርና ኣምላኽ ይኹን። እንታይ ኣደልየያ እቲ ሓንቲ ጠቕታ ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። ኣነ ጉንዲ ወይኒ እየ ብለና ኣሎ። ንስኻትኩም ድማ ጨናፍር ኢኹም። ጨንፈር ዝፈሪ፣ ጨንፈር ዝልምዕ፣ ጨንፈር ድማ ዝጥጥዕ ካብቲ ጉንዲ ተተቆሪጹ ድዩ? ኣይኮነን። ኣብቲ ጉንዲ ለጊቡ እንተልዩ እዩ ዝፈሪ፣ ዝጥጥዕ፣ ዝዕንብብ፣ ዝጭብጭብ ድማ ካብቲ ጉንዲ እንድሕር ተቆሪጹ ግን እንታይ እዩ ዝኸውን? ይድርበ ይነቅጽ፣ ናብ ሓዊ ድማ ይኣቱ እሞ ኣቦታት፣ ኣዴታት፣ ኣሕዋት፣ ኣሓት ጉንዲ ወይኒ ክርስቶስ ንሕና ድማ ጨናፍር ኮይና ምስኡ ኮይና ኩሉ ንሓስቦ ሰልጠና ኩሉ ንገብሮ ድማ ብዓወት ንዛዝሞ ኢና እሞ ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እቲ ኣባይ ጸንዕ ኣነ እውን ኣብኡ ንሱ ግና ብዙሕ ፍረ ፈሪ እሞ ሎሚ ፍሬና ክርኢ ደልሎ፣ ጽቡቕና ክርኢ ደልሎ፣ ፍሬና ክርኢ እቲ ፍሬና ዝደሊ ዘሎ ፈሪና ክርአና፣ እቲ ጽቡቕና ዝደሊ ዘሎ ጽቡቕና ርኢ ክሕጐሰልና እንተ ደኣ ኮይኑ ንሕና ብጀክኡ ሓንቲ ከም ዘይንገብር ፈሊጥና ምስቲ ጉንዲ ወይኒ ንልገብ። ምስኡ ተለጊብና በቲ ዝበሎም ሕራይሎም፣ በቲ ዝዓዘዞም ሰሚዖም መርበቦም ምስ ደርበይዎ እዮም። ሙሉእ ለይቲ ግደፍ መርበብ መሊኡ ክሕዙሲ ሓንቲ እውን ዘይሓዙ ንጎይታ ምስ ሓዙ ግና ሙሉእ ለይቲ ዘይሓዝዎ ብደቃይቕ ክገፉ ወይ ድማ ብደቃይቕ ክሕዙ ክኢሎም እሞ ኣቦታት፣ ኣዴታት፣ ኣሕዋት፣ ኣሓት በይንና ዘድከመና በይንና ዝጎየናዮ ንገብሮ ኢና ንኹለልና ዝጀመርናዮ ብዘይ እግዚኣብሔር ኣብ ፍጻሜ ኣይበጽሕን እዩ። ጎይና ይንቅድምን ኢና፣ ሰሪሕና ይነስልጥን ኢና፣
تزاربنا دما أين سمعنينا مخنياتو عبتو قندويني انت زيلنا كابو انت دقاتو قريتنا حنت نجار كنقبراين خلنا بجكاي حنتوكا كتسلطو أي تخلون إخم مسأو ملأختاي أما مزمور داويت مزمور 110 تغلتن قصر حدا اتنقزي أبيهر زفرحو بتئزازاتو أزي بحزبلو سب بصو أيو نقزي أبيهرنا فرحنا بتئزازو أزي بحندابلنا تدا أتمالالي سنان تأخم لنا اللو بصعان إخم اتنقزي أبيهر زفرحو بتئزازاتو أزي بحزبلو سبسي بصو أيو أمو لمي تعزز تنخن بناي حانت دقيق مئزاز ملؤ لي تزدخو ملؤ لي تزهق رهاز عمزن تقبلو ملؤ لي تدما حيلم كسع زدخمو عساد اليوم زحدرلو بدقايق قنا أملاخ زبالهم سميعهم كترخبو إخوة من يمان قص دربي و مسبالهم مربابهم مس دربي وقنا كابز حتى عاسات لعلي مسحابو سانو كبرن مسقانان نتنايام ناي برخات أملاخنا يخون أمو أبوتات أديتات أحوات أحات نحنا دما زبلنا انتقرنا كم قالكا انتلنايو بسمو انت جميرنايو كم فقادكا انتلنايو دما تروحو قربانا ايو تخبيد قليليو تزي كالك كاليو اتزي نرخبو نمثلون كنرخبو كنጭብጦ كنبصحو إناون جن زبلنا نقبر اتنقزي أبيهر زفرحو بتئزازاتو عزيب هزبلو سبس انتاي بلالو بوصو ايو كبرنا أملاخ يخون سلا كله جابير أملاخنا مسقانا يبصحيو سلا زمهرنا زقسسنا زمعدنا جابير أملاخنا كبرن مسقانا نعيخون نحنا دما كم قالو كنبر نزد كمنا نمخال زسأنا يو نزسأنا يو نمبصحو دما دخيمنا كم بصحو زي كالنا كم قالو خم تزبلنا ناقو تتسقعنا كل خسلت أنا أي مخنياتو إذا قال زي لمون انتايو هياو أيو سب قبريل كأخا تعللو زيابي هرقن قبريل كايكون كان تعللو تايدا يقبر نرو يقبر الله نبدأ حري حجر ما كقبر أيو سلا خلو زيابي هر مسقانا يبصحيو صومنا صلاتنا مهللانا يقبللنا صومنا بسلام أجميرو نالومو بسلام دما يفصمنا كاب صمزي بركات رديئت انرخبلو صوم معاز قرلو محرز وردلو كنتاتنا كله دما زلوطلو صوم يقبرلنا كلنا دما بزي صمزي እቶም ናብ ቅዱስ ስጉእን ክቡር ደሙን ዘይቀረብና ዘለና ድማ በዚ ጾም ዝገርና ብንስሓ ገርና ናብ ቅዱስ ስጉእን ክቡር ደሙን እንቀርበሉ ጾምን ጸሎትን ሱባኤን ይግበረልና ስለኹሉ እግዚአብሔር አምላኽና ምስጋና ይብጽሐዮ ጽኒልኩም ስለሰማዕኹምኒ ኣብ ትገብርዎ ጸሎት እግዚአብሔር ድማ ጽኒሉ ይስማዕኹም በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ
ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይኹንካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ርድኣና ባዕልኻ ርድኣና መንፈስካ ብምህላኽ ባርኽ ጉባኤና ባርኽ ጉባኤና ወዓብየ ሕይወት ጸጋ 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 አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚኦ ስምዓኒ ናብ ጸሎት ያድህብ ስቃይ ትበል ብንብዓተይ እግዚኦ ስምዓኒ ናብ ጸሎት ያድህብ ስቃይ ትበል ብንብዓተይ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ከምቲ ንዘኬዎስ ኣብ ቤተይ ምጻኔ ብዓይነይ ምሕረት ምተኒ ከምቲ ንዘኬዎስ ኣብ ቤተይ ምጻኔ ብዓይነይ ምሕረት ምተኒ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ እንተ ጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ ዓቕምና ሒደት እኳ እንተኾነ ዓቕምና ሒደት እኳ እንተኾነ ንቓልካ ግን ኣኽቢርናዮ ንስኻ ድማ ማንም ዘይዓጽ ክፉት ደገ ይብካና ንስኻ ድማ ማንም ዘይዓጽ ክፉት ደገ ይብካና ዓቕምና ሒደት እኳ እንተኾነ ዓቕምና ሒደት እኳ እንተኾነ
ንቓልካ ግን ሓሊናዮ ንስኻ ድማ ማንን ዘይዓጽ ክፉእ ደገይብካና ንስኻ ድማ ማንን ዘይዓጽ ክፉእ ደገይብካና ዓቕምና ሒደት እኳ እንተኾነ ዓቕምና ሒደት እኳ እንተኾነ ንቓልካ ግን ኣኽቢርናዮ ንስኻ ድማ ማንን ዘይዓጽ ክፉእ ደገይብካና ንስኻ ድማ ማንን ዘይዓጽ ክፉእ ደገይብካና ናብ ኣምላኽ የማዕቁባ ዳወየልን ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ዳወየልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ ኣምላኽ የማዕቁባ ዳወየልዕል ናባኻ ካብ ቅድሜኻ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ሕጉስ ተሎ ይዘምር ጸወቦ ተሎ ድማ ይጸልይ ኢልከና ኸሞ ኣብ ሓጐስና ብመዝሙር ከነመስግነካ ተኸበደና ተጸበና ድማ ክብደትና ተቕልል ጸባና ተርሁ ምዃንካ ፈሊጥናን ተረዲእናን ኣሚንናን ብእምነት ብጸሎት ክንቀርበካ እምነት ወስኸና ቅዱስ እግዚአብሔር ኣምላኽና ፍጹም እምነት ተቐሪብናካ ትሕና ንሓስቦ ዘይኮነስ ካብቲ ንሕና ንሓስቦ ንጽብዮ ንላዕሊ ኢኻ ትበና ቅዱስ እግዚአብሔር ኣምላኽና ምርኩስና ጸግዕና ኩሉ ነገርና ኣባኻ ክኸውን እምነት ወስኸና ንየማን ገጽኩም ደርቢዎ ክትረኽቡ ኢኹም ምስ በልካዮም ነታ ክትረኽቡ ኢኹም ትብል ቃልካ ኣሚኖም ሙሉእ ለይቲ ዝደኸሙሉ ብሓንቲ ደቂቕ ብቓልካ ንዓኻ ኣሚኖም ምስ ደርበይዎ ምስ ሓቡ ስርቃዕ ዝስእኑ ዘይተጸበይዎ ረኺቦም እሞ ንሕና ድማ እግዚኣብሔር ኣምላኽና ትብለና ክንገብር ከም ፍቓድካ ክንነብር ክንእዘዘካ ንስኻ ሓግዘና ንቓልካ ጸማም እዝኒ ዘይኮነስ ክፉት ኣእምሮ ዓድለና ቅዱስ እግዚኣብሔር ኣምላኽና ጸሙ እዚ ድማ ኣእምሮና ዘስፍሕ መገድና ዘቕንዕ ጎደለና ዘምልእ ናብ ሰማይ ዘጠምት ሓሳብና ኩሉ ዘለኣለማዊ ሓሳብ ዝሕስብ ግበረልና ካብ ልምድን ባህልን ኣውፃና ብመንፈስካ ተመሪሕና ብእምነት ተመሊእና ኩሉ ነገር ተገርናዮ ንስእኖ ነገር ጨንቀና ነገር የለን እሞ ቅዱስ እግዚአብሔር ኣምላኽና ከምቲ ንስኻ ደልየና ኮይንና ክንቀርብ ንስኻ ሓግዘና ሰላም ኣውዒልካና ኢኻ ነመስግነካ ሰላም ድማ ሓድረና ስጋዕ እዛ ሰዓት እዚኣ ብፍላጥ ብዘይፍላጥ ዝኣበስናዮ ሓጢኣት ዝገበርናዮ ንዓኻ ዝቆጣዕናካ ይቕረበለልና ከም ምሕረትካ እምበር ከም በደልና ይትኺደና ስለዚ ቤት እዚ ዝሃብካና ድማ ነመስግነካ እዚ ቤት እዚ ንምምሕዳሩ እዚ ቤት እዚ ድማ ህዝብኻ ንምድሓን ንህዝብኻ ንድሕነት ክኸውን ይተሰሪሕ እሞ ከምኡ ገርና ክንዓየሉ ድማ እስኻ ሓግዘና
فحزب لازق كبلو زرحاق زقربلو طفأ زملسلو زحط أدن سحلو تسفاز قرصة تسفاز رخبلو بيت كبرالنا زي قبأنا كنسنا أبزح حزب زلوم أبزح عبي بيتقمت كان أخمو كم تنسخاز قمت كان خوينا نصنح سخا حق زلنا أي تفلينا كم تنهواريات كل معالتي مساهم يزبل كايوم أبدقيق أبسكندي أي تفلينا مسانا خون سلا كل تمسكن بسمايات تنبربونا سمك يقدس من استخاتم فقد كاخم تاب سمايكم ودمام دريخون لا تنجرانا لما حبنا نحن زبدلنا بدلهم كم زحدنا بدلنا نفسنا بدلهم كاب كفاد احنا نمبر فتنا يتتونا قسن حيلن كبر نزل علمنا تكايم امين أوزي مريم ناكل جبريل من السلام تاسلام بحلنا خدن قلقل بسقاهم هذا إجابير صباحت قويتا سراوي سلام لكلو سخي كاب أنس برختي خي فركر صبرخ ومليت أسقان جابير مساخي أوفسيت الدس يبلكي حجتنا خسريلنا نفتو ودغ يسوع كرسوس من تانا محرت لمننا امين يفتح ويسرق زينو املاكن مدان يسوع كرسوس كان ليك كان سريات يدم ساسي ابسا ولد لبركسات ابراهيم انتم ابي كانت ويد يقنات دوان سايرغو صنات ببسمكم كونوا فتانون صحن يرسينس كلوان سميات زيو مهرن كرسوس مل 10 دخلت زيو مهرن كرسوس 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 بزحلفه محرنا بزمصد محلونا بعفن منفس قدس بانت اجزتنا مريم مهرن كرسوس مل 10 دخلت بانت اجزتنا مريم مهرن كرسوس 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 ጸጋ ጎይታና ኢየሱስ ክርስቶስን ፍቅር እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን እግዚአብሔር ይቀበሎ ኣብ ሰማይ ይዕረግ